ፐርፌክት ክሊር። ንግሆ ተሲእካ መዓልትኻ ብጠሊ ዘለዎ ቆርበትካ ብዘሐድስ ተፈጥሮኣዊ ምኡዝ ሽታን ጀምሮ። ኣብ ስራሕ ውዒልካ ምስ እትመጽእ፣ ከምኡውን ኣብ ገዛ ዝኾነ ክትሰርሓ ምስ እትውዕላ፣ ንኢድኩምን ንነብስኹምን ዝኸውን ቆርበትካ ልሙጽን ጥዑይን ዝገብር፣ ካብ ሕማማት ዝከላኸል፣ ብሉጻት ተዋጽኦታት ዝሓዘ ፐርፌክት ክሊር 100 ካብ 100 ጽሩይ ተፈጥሮኣዊ ጠስሚ ሽያን ዘይቲ ኣርጋንን ምስ ካልኦት ብሉጽ ነገራት ዝተሰርሐ ፐርፌክት ክሊር ሃንድ ኤንድ ቦዲ ሎሽን ከም ዘሎ ትፈልጡ ዶ? ነዚ ፍርያት ኣብ ጥቓኹም ዝርከብ ኣፍሮ ሾፕን ትካላት ጂቲ ወርልድን ኣለኩም። ሕነ ደኣ ቀሊል ዋና ውራይ ሰይጣን ተዋሂቡ እንድዩ ኣብዛ ምድሪ ምሉእ ስልጣን። ፍቕሪ ይሕሸና፣ ፍቕሪ ይበልጽ፣ ሕነ ይትረፈና፣ ፈጣሪ ነብልጽ ኣሕዋተይ። ዝቐተለ ይቀተል ነገር ባሃማት፣ ነደቅሶ እምበር ሂብና ጓል ሓማት። ሕነ እንዳልካ ሓድሕድካ ምጥፋእ፣ ንዝመጽእ ወለዶ ምህሮ ምጽላእ። ነደቅሶ ደኣ ጓልና ንወድኹም፣ ዓጽመ ስጋ ንኹን ደንበና ደንበኹም። ሕነ ይትረፈና፣ ይትረፈና ሕነ፣ መን እሞ ኣሎ እዩ ብደም ዝቐሰነ። እኳ ድኣ ርቡሽ ለይቲ ምስ መዓልቲ፣ ንጹህ እንዳደቀሰ ዘይፈልጥ ዕረፍቲ። ኣሕዋተይ ይትረፈና ሕነ፣ ንበሃል ደኣ ብፍቕሪ ንዳነ። ባዕላ ትምጻእ እታ ሞት ኩልና። ኣቲ ራዊተይ ክነግረኪ፣ ሶልያናስ ሕጂ ብምምጻኣ ብጣዕሚ ይፈትዋ ኣነስ። ኣይ፣ ስለምንታይ? ነይራትኪ? ኖ፣ ኣባላይሲ እቲ ቀደም ንዕና ገለ ክንብላ ከለናስ ተኣሚና ነይራ። ስድራ ደስ እዮም ይኸይዱ ትብለና ነይራ። እዋ፣ ቅሱን፣ ንምንታይ ሕማቕ ዘረባ ትዛረቢ? ኩላትና መዓስ እንመጸሉን ንኸደሉን ግዜ ንፈልጥ ነይርና ዲና? ፍቓድ እግዚኣብሄር ኮይኑ ሕጂ ትመጽእ ኣላ። ኦይ፣ መሓዛይ መዓረይ እዚኣ ሱስ ኣላታ። ውይ፣ ቅሳነት፣ ሕማቕ ዘረባታት ኣይትዛረብን ምሽ ኢለኪ ንዓይ። ንምንታይ ሕማቕ ዘረባ ትዛረቢ? ፍቓድ እግዚኣብሄር ኣምላኽ ኮይኑ መጺኣ ኣላ። ግደ ሕጅስ ብሰላም እትዋ ጥራይ በሊ። ከምኡ ኢልና ጸሎት ንግበረላ። ውይ፣ ሕራይ፣ ሕራይ። እዛ ነውራም መልሓሰይ ደኣ ባዕለይ ገለ ኣምጺአ። መጽሓፍ መን ብግዳ ኮላሊፍክና? ውይ፣ ሰሚዕናኪ እኮ ባቕሺ። ግዳ እቲ ወዲ ጽኒሕ ኢለ ክድውለልኪ ኢሉኒ ነይሩ። መን ወዲ? እቲ ዘምጽኣ። ሓቂ? እውይ፣ ሱዴ ደውል መዓልቲ ማለት። መን ሱዴ? ኣቲ ሱዳናዊ፣ ኣቲ እዚኣ መዓልቲ ክትመስል። ከይደ ጥራይ ከይደ። ሶሎ ትመጽእ ኣላ ማለት ድዩ? እዎ። ሄሎ። ኣቤለይ ኣኽ። ኣቤለይ መቕሰን፣ እንኳዕ መጻኻልና ንስኻ ሲኣ። ሰነይ ኢላ ዲኻ ጀሚራ? ኮንጎ ጌርኪ ኢኻ መጺኻ፣ ኮንጎ እንዲኻ ዘጋግርና፣ ኩዕሾ ገለ ክንጻወት ከለና። ኣባ ሓወይ። ሰላም ዲኻ ኣባ ሓወይ? ኢልካ ኢልካስ መወዳእታ ረኪብካና። ገርመካ እዩ። መንገድኻ ከመይ ነይሩ ኣባ ሓወይ? መንገዲ ሰላም እዩ። ጽቡቕ መጺና። እንዴ ኮ ደማሽኮ። ከመይ ከለኹም? ደሓን ዲኹም? ኣምላኽ ይመስገን ጽቡቕ ኣለና ኣባ ዓርቢ። ብጀካ ናፍቖት። ንስኻ ከመይ መጺኻ? እንቋዕ ካብ ደሓን መጻኻ ኣቢ። ኣሜን፣ ኣሜን ኤፋ ሓወይ። እንቋዕ ንስኹም ደሓን ጸናሕኩም። በሉ ኸኣ ዓዲ እንታይ ይብል ኣሎ? ነብስኹም ኮ ቤላ ኣለኹም። በዓል ይምስክር ኣሎ፣ እ? ዓርከይ፣ እዚ ነብሲ ናይ በዓል ኣንዋር ዲኻ ይትዛረብ? ማይ ናይዛ ዓዲ እምበር ጣዕሚ ከይመስለካ። ጽባሕ ንግሆ ንስኻ እዛ ነብስኻ ትሪኣ ኢኻ። ማይን ፍሉን ምስ መለት ትብትብ ኢልካ ኣዴኻ ሳጥካ ጌርካ ትኾን። ኣላ፣ ኣላ፣ ኣላ። ኣብቲ ሰሉ መፅያ፣ ብሓቂ? እውይ፣ ሰሉ! ሰሉ! እውይ፣ ሰሉ ፈጣሪ! ኣምላክ ቅጣዮ፣ እግዚኣብሔር ኣምላክ። ኣቶ ኡስኔ፣ ኣነስ ብጣዕሚ እምበር ናፊቐክን። ውይ፣ ሰኒ መዓረይ። ወይ ተመስገን ፈጣሪ። ኣቲ ኣምላክ ክጥዕም። ናይ ብሓቂ፣ ናይ ብሓቂ። ኣቲ ክዳን ክብል ውፅኦ። ሃሩር፣ ሃሩር፣ ብጣዕሚ ሃሩር ከማን ኣሎ። ወይ ሰሉየ፣ እዚ ኣምላክ ስኽዳን። ኣታ ኣባሓወይ፣ ስድራኻ ከመይ ገዲፍካዮም? ስድራ ደሓን እዮም፣ ጽቡቕ ገዲፍናዮም። ቁሩብተይ ደኣ እዛ ስግረ ዶብ ኢልና ምስ ተበገስና ተሰናቢዶም እምበር፣ ብፍላይ ኣደይ ሕማቕ ነይራ ኢሎማ። እንታይ ይዛረብ ኣሎ? ከምዛ ዝብለኩም፣ ደሓር ግን ሸገር ኣብኣትየ ዳህም ዝገበርኩላ ደሓን ኮይና። ብዓብዪ ኸኣ ሳላ ፈጣርን ናትኩም ሓገዝ ተደሪብዎ ጀማዓ ሽኮር ሰናይ መጺና። ንሱ ደኣ ናይ ግድን እዩ ኣባ ዓርኪ። ኩሉ ናይ ፈጣሪ እዩ። እግዚኣብሔር ኩሉ ይከኣሎ እዩ። እምበር ንሕና ዝመጻናዮ እዛ ትፈልጦ እንዲኻ። ኣብ ዓዲ ሰሚዕካዮ ነይርካ ትኸውን እያ። ይመጻ እዩ። እዋ፣ ኣንታ ኤፍሬም ሓወይ፣ እንታይ ኢኻ ትዛረብ ዘለኻ? ናትኩም ደኣ እሞ ከመይ ደይ ሰምዖ? ይትረፍ ኣነስ ገዛውቲ ሙሉእ ዝፈለጦ እንድዩ። ብፍላይ እቲ 5,000 ዶላር ክፈል ተባሂለ ምስ በልካ፣ ኣዲኣ ነዛ ክትጽለእ ቁሩብ እኳ እዩ ተሪፍዋ ነይሩ። ምስክነይቲ ማማ ኣበባ። ኣምላክ ግን እንታይ ይሰኣኖ? ኩሉ ሓሊፉስ እንተ ኸማን ዳግማይ ተራኺብና። እወ፣ ኩሉ ይከኣሎ እዩ። ኩሉ ናይ ፈጣሪ እዩ። ዘይምተራኸብሉ እውን ከምዚ እያ በዓል። ናይ ብሓቂ። እዚ ናይ ብሓቂ። ዋ፣ ኣቲ ቅስነ፣ ሓቅኺ እንዲኺ ደኣ። መገዲ ከማን ዝመጽእ ዘይትመስል። ዋ፣ ኣቲ ንሕና ክንመጽእ ከለና ደኣ ከመይ ዲና መጺና? ልክዕ ነዛ ኣብዛ ርእስኺ ዝጸንሐት ጨርቂ ንዓ ኢና ንመስል መጺና። ውይ፣ ገርመኒ። ሰሌ፣ ከመይ ከ ነይሩ ጉዕዞ? ጽቡቕ፣ ኣምላኽ ይመስገን። ሳላኽንን ሳላ ጸሎትክንስ ንህለና እኮ ብሰላም በጺሕና ንራኸብ ከማን በቒዕና። ናትናስ። ነብስኺ ደኣ ምርቕቲ ኾንኪ እምበር፣ ንሕና እንታይ ግረልኪ ሰሌ ማዕረይ? ዋ! ሰክተ? እንታይ ኮይነ ደኣ ነዚ ንገብር? እንተ ደኣ መሓዛይ ማዕረይ ንስኺ እምበር፣ ኣነስ ለይትን መዓልትን ብሰላም እተዋ ኢለ ጸሎት ክገብር ከይደቀስኩ ቀንየ። ምስኪን እያ ኣምላኽ ከማን ድዩ ገይሩ የቐንዮ። ዋ! ብእውነት? ኣቶ ኡስኔ፣ ኣይትጋገይ እባ። መጀመርያ መጀመርያ ስም እግዚኣብሔር ኣብ ዝኾነ ቦታ ዝለዓል ኣይኮነን። ካልኣይ ከኣ ኣምላኽ ጸሎት ንዝገብሩን ምሕረት ኣምላኽ ንዝልምኑን ሃያብ ኣምላኽ እዩ። ስለዚ እዛ ንኣምላኽ ቢዚ ገይረዮ ዝበልክያ ቃል ድሕሪ ሕጂ ከይትደግምያ። ኣርምያ፣ ኣርምያ። እውይ ሰሌ፣ ሸተት ኢላትኒ ምሽ? ይቕሬታ፣ ካብ መሓዛኺ ትምህርቲ ሰንበት ዶ ወዳእኺ ዘይመሰለኒ? ኣቲ እዚኣ ከም ናይ ቅድመ እያ ዘላ። እንትርፎ ዋዛ ቁም ነገር ዝበሃል ዘረባ የብላን። ሰሌ መዓረይ ዘለኺ ባዕለይ እንድየ ዝፈልጣ። ብስም ኣምላኽ እኮ መዋዛ የለን። ብኻልእ ግን ድላይካ ወስኒ መዓረይ። ከምዛ ዝበልክያ ድሕሪ ሕጂ ከይትደግምያ። እሺ። ንስኻስ መሓዛኺ መጺኣትልክስ ኣሻሪኺ ገለ ማለት ድዩ? ውይ። ኣየ ቅስነይ። ዋ፣ ኣቲ ቅስነይ። ዋ፣ ንዕባ ቅያር ክዳን ራኢላ ረሲዕናያ ከማን ኣብ ዕላል ኢትናያ። እውይ፣ ሓቅኺ እኮ። ንዒ። ንዒ ሰሌ። ንዒ ነብስኺ ትሕጸቢ። ኖ፣ ኖ፣ ሃሩር እንድዩ። ንዒ ቀሪበያ ከማን ትኽዳን። ወይ ሰሌ መዓረይ፣ ወይ ኣምላኽ ስጥዕም። ኣንታ ኣምላኽ ኣቦይ፣ ወይ ተመስገን። ብሰላም መጻእካለይ ዝሓፍተይ። ኣታ ዕላል ጥራይ ከኣ ኮይና ምሸ። ኤፊ፣ ካምዚ ናበኒ እሞ ካብታ ናይ ዝሃርከና ምጽእ። ናይዛ ዓዲ FW ኢልካ ክነጥዕሞ። እዛ ጉዳይ? ኣታ ንፉሉይ እዩ፣ WSXYZ ፉሉይ ሓሙሽተ እኳ ምርዳእ ኣብዩ። ስሚ ትግርኛ። ዋ፣ ስሚ ትግርኛ። ዓግደባ ኣንዋር ዓርከይ። ፉል ናይ ሱዳንና ሸገራ ኣብ ከለኻ ተፈደል ኢላትኒ። ሓፊር፣ ሓፊር ከላ ተቐቢላ። ኣታ ብቋንቋ ኢኻ እንታይ እፋ ዓርከይ? ኣብ በዓል ኩናይ ዝዓዲ FW ኢራ ገለ ዓይነት እያ። በዓል ጣዕሚ እያ፣ ዳህዋ፣ ጅብና፣ ገለ መጣዕሙ። ኣቀባጥር ተብለላ እንዶ የላ። መውረዲ ኸዓ ሹክያ ሹያ። ኣታ ኣንዋር ሓወይ። እኮ ትገብረላ። እዚ ኩሉ ፕሮሰስ ነዛ ፉል ድያ? ኣታ ኣነ እኮ እዚ ወዲ እዚ ምስ ፉል ዘለዎ ፍቕሪ ግርም እዩ ዝብለኒ። ባልዶንጓ። ንዓሞ። እንካ፣ ከይድካ ስጋ ገለ ኣምጽእ። ዋይ፣ እዛ ወዲ። ፉል፣ ፉል። ኣባ ሓወይ፣ እንኳዕ መጸኻና። ሳላ ስኻ ዝመጸኻና ንመጀመርታ ግዜ ሲጊጎ ኣዚዙ ግደ። ፋይናንስ። ኣታ ግደ። ብFW ኪላ ዝኸብዱና። ካራሽ፣ ካራሽ፣ ዋራሽ። እንታይ ኤፍሬም ሓወይ፣ እንታይ ዝበለ ፍቕሪ እዩ ዘለኩም? ከቕንኣካ? በቃ ፍቕሪ ድራርኩም? ከምኡ እዩ ኣባ ዓርከይ። ስደት ንገለ ፍቕሪ ምህሮ፣ ንገለ ነብስኻ ምኽኣል ምህሮ፣ ንገለ ኸኣ ይከሓዶ። ንሕና ግን ኣምላኽ ይመስገን ኣብዚኣ ትሪኣ ጸባብ ገዛ ብፍቕሪ ምስኒት ንነብር ኣለና። ደሓር ከኣ ኣንዋር ዓርከይ ከም ዝረኣኻ እዩ። በጀካ ሰሓቅ ካልእ ወላ ሓንቲ እዩ ዘይብሉ። ናይ ብሓቂ ስደት ናቱ ትምህርቲ እዩ ዘለዎ ኤፍሬም ሓወይ። እምበር ኣነስ ኣንዋር ምስ ትብሎ ዘለኻ ምስ ናይ ቀደም ኣናእሽተይ ሰማይን ምድሪ፣ ሰማይን ምድሪ። ጠቕላላ እየ ዘይተጸበዎ። ኣንዋር ናይ ቀደም ዘይኮነስ ኣንዋር ካልእ እዩ ተቐይሩ። ይገርም እዩ። ኣንታ ኣንዋር እኮ ብጣዕሚ እዩ ውዑይ ነይሩ። መትሓዚ ዝበሃል ዘይነበሮ እንታይ እዋኑ ከም ዝተቐይሩ ገሪምኒ። ብሓቂ ተቐይሩ። ሕነ ደኣ ቀሊል ዋና ውራይ ሰይጣን ተዋሂቡ እንድዩ ኣብዛ ምድሪ ምሉእ ስልጣን። ፍቕሪ ይሕሸና፣ ፍቕሪ ይበልጽ፣ ሕነ ይትረፈና፣ ፈጣሪ ነብልጽ፣ ኣሕዋተይ። ዝቐተለ ይቀተል፣ ነገር በሃማት ነደቅሶ እምበር ሂብና ጓል ሓማት። ሕነ እንዳልካ ሓድሕድካ። ሄሎ ክብሮም። ወይ ቅሱን፣ ከመይ ከ ደሓን ዶ? ሰላም እዩ፣ ሰላም፣ ጽቡቕ። ደሓን ዲኻ ደኣ ትማሊ ኦንላይን ዘይኣተኻ? ሶልያና ምስ መጸት ምሸት ደዊልናልካስ ክንረኽበካ ኣይከኣልናን። መወዳእቱ ግን መሰጅ ጽሒፈ ሰዲደልካ ነይረ። ያ፣ ያ፣ መሰጅ ምስ ረኣኹ እንድየ ሕጂ ብተብተብ ዝብለልኪ ዘለኹ። ብዝኾነ ከመይ ኣትያ? ጽቡቕ ኣትያ፣ ከራኽበካ ዶ? እወ፣ ኣራኽብኒ። እሺ። ሶልያ፣ ክብሮም ደውል። ሄሎ ክብሮም ሓወይ። ሄሎ ሶልያን ሓፍተይ፣ ከመይ ከ ደሓን ዶ? ኣምላኽ ይመስገን ጽቡቕ። ንስኻ ከመይ ቀኒኻ? ጽቡቕ፣ ጽቡቕ፣ ደሓን ኢና ይመስገን። ከመይ ከ ደሓን ዶ? ጽቡቕ፣ ጽቡቕ፣ ኣምላኽ ይመስገን ደሓን ኢና። ከመይ ኣቲኺ? ድኻም ገለ ወጺኡ ዶ? እወ፣ ሕጂ ደኣ ወጺኡልና። ኣብ መገዲ ኣርባዕተ መዓልቲ ምስ ገበርኩም እኮ ብጣዕሚ እየ ተሻቒለ ቀንየ። ሓቅኻ እወ። መንገዲ ጽቡቕ ነይሩ፣ ግን ቁሩብ ሕማቕ ኣሎ ገለ እናበልዎ ኣርባዕተ መዓልቲ ዶ ነጊሮምና እምበር ብጣዕሚ ጽቡቕ መጺና። ኦኬ በሊ። እንቋዕ እሞ ብሰላም ኣተኺ፣ ብሰላም ምእታውክን ድዩ ዝድለ? ብዝኾነ ኣነ ንግዚኡ ክሳብ ጥዕመኒ ብመገዲ ሄርሞን ገይረ ገለ ቁሩብ ገንዘብ ንኽዳውንትኺ ዝኸውን ክሰደልኪ እየ። ሕራይ ዶ ሶሎ ሓፍተይ? በቃ ሕራይ፣ ሕራይ፣ ጸገም የለን ክብሮም ሓወይ። ኣጆኺ ኣይትሕመቒ። ሕጂ ግን ሰዓታት ስራሕ ይኣኽለኒ ስለ ዘሎ ንስራሕ እንዳተበገስኩ እየ። ናይ ምሸት ክንደዋወል ኢና። እሺ፣ ቻው። በቃ በሊ፣ ቻው። ሕነ እንዳልካ ሓድሕድካ ምጥፋእ ንዝመጽእ ወለዶ ምህሮ ምጽላእ። ነደቅሶ ደኣ ጓልና ንወድኹም ዓጽመ ስጋ ንኹን ደንበና ደንበኹም። ሕነ ይትረፈና፣ ይትረፈና ሕነ፣ መን እሞ ኣሎ እዩ ብደም ዝቐሰነ። እኳ ድኣ ርቡሽ ለይቲ ምስ መዓልቲ፣ ንጹህ እንዳደቀሰ ዘይፈልጥ ዕረፍቲ። ኣሕዋተይ ይትረፈና ሕነ፣ ንበሃል ደኣ ብፍቕሪ ንዳነ። ባዕላ ትምጻእ እታ ሞት ኩልና፣ ኣይንጓየየላ። ፈጣሪ ከይቅየመና። ስረና ደኣ እምበር እዛ ዓርኪ ናብ ድሙ ከይትጸሪ እየ ዝፈርሕ ዘለኹ። ሳፋት እያ ኮንካ እዛ ኢሉ ክጠንጥሙ ጥራይ ክድውል። ሄሎ፣ ደኣ ኣቦይ። ወይ፣ ሄራ ሓወይ፣ ከመይ ከ ደሓን ዶ? ሰላም፣ ኣምላኽ ይመስገን። ከመይ ቀኒኻ? ጽቡቕ፣ ጽቡቕ። ሶሪ፣ ጠፊእካ ዶ ቀንየ፣ ቢዚ ስለ ዝቐነኹ እንዴ። ላላ፣ ጸገም ዝበሃል የብሉን። ጽቡቕ፣ ጽቡቕ። እወ፣ ብኣገዳሲ ጉዳይ ድየ ደዊለልካ ሄራ ሓወይ። እዋ፣ ኣይደሓና እንዲና? ኖይ፣ ደሓን እዩ። ብዛዕባ ሶልያና ክዛረበካ ደልየ። እሞ ሶልያና ኣይኣተወትን ድያ? ነይ፣ ነይ፣ ኣትያ። ደዊለን ነይረን ኣብተን መሓዙታ፣ ጽቡቕ ኣትያ ኣላ። ኦ፣ ቤላ፣ ቤላ፣ በል እንቋዕ ብደሓን መጸት። ኣነ ከይቅበላኻ ከምቲ ዝበልኩኻ ኮይኑ። ኣነሳ ቅድሚ ጀምዓ መንጎ ምሳሕ እየ ዝቕመጥ። ምናልባት ንዓርከይ ዘይክብላ ክኸውን ይኽእል እዩ። ደሓን፣ ደሓን፣ ኖ ፕሮብለም፣ ደሓን። ጸገም ዝበሃል የብሉን። ብዛዕባ እሱ ኣቐዲምና ስለ ተዘራረብናሉ ብዙሕ ዘሰክፍ የብልካን። ኣነ ካባኻ ደልየ ዘለኹ፣ ባይዘወይ፣ እዛ ቆልዓ ንስኻ ኢኻ ሓደ ሓዋ። ባዕልኻ ኣለይ በለይ ክትብላ ክትከታተላ እየ ደልየካ። እዚ ደኣ እሞ እንታይ ሕቶ ኣድልይዎ፣ እታ ወዲ ሓወይ? በዚ ደሓን ኣይትሰከፍ። ኦሆ፣ ሕጂ ኣሐጒስካኒ ሄሪ ሓወይ። ካልእ ከ እንታይ ድየ ክብለካ ደልየ? እወ። እወ፣ ገንዘብ ገለ ገንዘብ? እወ፣ ብመገድኻ ገይረስ ንኽዳውንታ ዝኸውን ክሰደላ ደልየ። ተሌፎንካ ኣይትዕጸዋ ኢኻ። ወይስ ይዓጽዋኒ? በቃ በል፣ ጽባሕ ንግሆ ኣቢሉ ከም ዝበጽሓካ ክገብር እየ ሄሪ። ኮይስ። በቃ በል፣ ሕጂ ንስራሕ እንድየ ተበጊሰ ዘለኹ፣ ካልእ መዓልቲ ንደዋወል፣ በቃ። ኮይስ። ቻው፣ በቃ በል። ንዓኻ ደኣ ክሰደልካ ትብል ጥምዙሕ። ሓንቲ መዓልቲ እዚኣ ናሻኻይኒ ዘይፈልጥሲ፣ ሕጂ ምስ ተጸገመ ስዉእ ምዃነይ ፈሊጡ። ንስኻ እሞ እንታይ ምስኡ ዘመላልስ ነይርካ? ሰብኣይ እኳ ኣብ ቅልጽሙ እዩ ዝነብር። ደሓር ከኣ ባዕልኻ ትፈልጥ ኢልካ ብሎክ ጌርካ ዘይትፋኖ። ኣታ እንታይ እሞ ዓብስ? ሰብ ናብ ሰቡ ዝብኢ ናብ ገርቡ ኮይኑና። መን ይፈልጥ፣ ምናልባት ሓደ መዓልቲ ተጣዒስና እንደልየሉ ግዜ ንመጽእ ክኸውን። ክላ ግደፈና በጃኻ። ካብ ሰብ ዝደሊ ከም ሳእኒ በሊ ተባሂሉ እዩ። ዝገብር ነይሩ ተዝኾን ከኣ ቀደም ምገበረልካ ነይሩ። ክላ በሎ በዓል ፈልጥ በጃኻ። ኣበይ ጸኒሕካ ሕጂ ዝብለለይ ቅሩብ ዘይስገር። ብነብስኻ እውን ኣይትረብሕን ኢኻ ሄርሞን። ሰብኣይ እኳ ኣብ ቅልጽሙ እዩ ዝነብር ኢለካ ጸኒሐ። ሰብኣይ እንተኾንካ ስራሕ፣ ስራሕ እዩ ሰብኣይ ዝገብረካ። ዋታ ንስኻ ሰብኣይ ዋ ሰብኣይ ግደፈኑ። ብሰንክኻ ደይኮነን ዝሓለፈ ኣብዚ መስመርና ዝኣተና። እዚ ኢኻ በል ኢለካ። ሰብኣይ እንተኾንካ ካብ ሪስክ ትፍራሕ። ኩሉ ሰብ ብሪስክ ሃፍቲሙ። እንድሕር ከም ትብሎን ትሓስቦን ዘለኻ እንተኾይኑ ግን መዋእልካ ካብ ሰብ ክትልምን ክትነብር ኢኻ። ስለዚ ከም ቀደምካ ኩን። ትባዕ። ተባራዕ ኣታ ወዲ። ባልባል ናብ ሰብ ኣይትቕረብ፣ ሰብ እውን ናባኻ ከይትቐርብ ተጠንቀቕ። ዕድል ድማ ከይትህቦ። ኣህ! ዋይ ኣነ ሄርሞን፣ ስደት ሕሱም ባታ ርእሲ ያሚንኒ። ክላ ስኻ ስቕ ኢልካ በጃኻ ግደፈና። ሄሎ። ሓቀይ እዚ ምድዋል በብቑሩብ እንዳገደፍክዮ ትመጽእ ኣለኺ። የዋጽኣኪ ድዩ ደኣ? ከምኡ ዘይኮነ ተባራዕ ሓወይ። ምሸት ማማ ከም ትድውለለይ ትፈልጥን ኢኻ። ቀትሪ ኸኣ ደቂሰ እየ ዝውዕል። ማማ ዶ ጅኒ ዕፍሪት ኣይትበልኒ። ኣብዚ ሰዓት እዚ ልዕሊ ኣዴኻ ኣነ ከም ዘገድሰኪ ትፈልጢ። እዋ፣ ንማማስ? ስቕ በሊ። ዝተባሃልክዮ ጥራሕ ግበሪ። እሞ ተባራዕ ሓወይ። ዝብለኪ ዘለኹ ጥራሕ ግበሪ። ሓራይ እንታይ እዩ? ገንዘብ። እዋ፣ ባርዕ፣ ክንደይ ግዜ ዲኻ ገንዘብ ክትብለኒ? ሎሚ ዝበልዖ ከማን ጨኒቕኒ። በቃ፣ ጥሪሕ ኣትሪፍካኒ። የብለይን፣ ካበይ ከምጽእ? ዝበልዖ ስኢነ ዶ ገለ ኣይትበልኒ። ደሓር ከኣ ትሰደልኪ ኣላ እንዳ ኣዴኺ። ማማ እንተሰደደትለይ እሞ ልዕሊ ዓቕመይ ትሰደለይ ድያ? ባርዕ፣ ንምንታይ ዲኻ የፍቅረኪ እየ፣ ይፈትወኪ እየ ትብለኒ? ንፍቕሪ ልዕሊ ገንዘብ ከም ዘይሰርዖ ኣጸቢቕኪ ትፈልጢ ንስኺ። ስለዚ ዝብለኪ ዘለኹ ጥራሕ ግበሪ። እንተዘይኮይኑ ከባርዓኪ ምዃነይ ትፈልጢ። ቻው! ኣበይ ዘላ ጉማማ እያ ማማ ዶ ጅኒ ዕፍሪት ትብለኒ? ኣኽ፣ ወላዲያለስ። ክሳብ መዓስ እየ ከምዚ ኢለ? ምስ ወዲ ዝተላለኹላ መዓልቲ ከ ከመይ ዓይነት ቅርስቲ መዓልቲ እያ? በቃ፣ ንዓይ ከበሳጭ ተፈጢሩ። ነዚ ኢኻ ሰብኣይ እንዳበልካ ትምክሓሉ ዘለኻ ሽጉጥ። መሳኪን ኣዋልድ። ብሓይልኻ ተጠቂምካ ገንዘብ ክትሓፍስ ትሓልም። እዚ እቲ ቅጽበት ቅጽም ትብሎ? ሰብኣይ ደኣ እሞ ከምዚ ድዩ? ኣታ ወዲ፣ እስኻ ቅልጽምካ ምናትካ ጥራሕ ኢኻ ትሓስቦ ምሽ? ሓንጎል እኳ ንባዕሉ ቅልጽም እዩ። ኣየናይ ሓንጎል እዩ እሞ ናትካ? ገባር ዓዲ ኢልካ ኣፈራሪሕካ ገንዘብ ናይ ተምጽኻስ ሓንጎል ቅልጽም እዩ ክትብለኒ? እዚ ሓደ ካብቶም ቀጸላታት ገንዘብ ንምርካብ ዝጥቀመሉ ሜላ እዩ። እቲ ቀንዲ ሕመረቱ ግን ኣበይን መዓስን ይጥቀመሉ ንስኻ ኣይትፈልጥን ኢኻ። ክላ ትም በል በጃኻ። ሓደ መዓልቲ ዝፈኸረኻን ጃህራኻን ኣብ ዘይመስዋኻ ክህልወካ እዩ። ሰብ ኩን በጃኻ ዝሓለፈ ኣኽለና። ኣነን ንስኻን እኮ በዛ ኢና ቀጻሊ ዘይንሰማማዕ። ተባዕ ኩን። ኣይትፍራሕ። ንህይወት ንምንታይ ትፈርሓ? ህይወትካ እኮ ካብታ እቲ ላዕለዋይ ኣምላኽ ዝጸሓፋ ሰዓትን መዓልትን ጥራሕ እያ ትፋነወካ። ስለዚ ነዚ ተረዲእካ ንህይወት ብዙሕ ቀብጠርጠር ተዘይበልካ ይሕሸካ። ካልኣይ ካባ ገዲ ብህይወት ክነብር ኣይደልን እየ። ክነብር ተደለኹ ከሞ መዓስ ከም ዝሞትኩ ቆጸራ ሒዝካለይ ዲኻ? ንዓ በጃኻ ቦታ ኣምላኽ ኣይትእትወኒ። ኣነ እንታይ ቆጸራ ክሕዘልካ? እዎ እሞ ሕጂ ዶ ተረዲእካ? ንህይወት ብዘይካ ንሱ መዓስ ከም ትሓልፍ ዝፈልጥ ሰብ የለን። ስለዚ ብዛዕባ ጽባሕ ዘይኮነስ ብዛዕባ ዘለኻዮ ጥራሕ ሕሰብ። ኦይ፣ ንስኻ ሖሚኻ በጃኻ። ዘረባኻ ንዓይ ጠቕላላ ንዘየርድኣኒ። ኣነ ሰብኣይ ኮንካ ክልልካ ኣለኹ። እቶም ቀጸላታት ፋሕፋሕ ኢሎም ስለ ዘለዉ ክሳብ ዝስተኻኸሉልካ ክትርድኣኒ ትኽእል ኢኻ። ገና። እንታይ ከምዚ ወዲ ክትራኸቢ ከለኺ ኩሉ ግዜ ትጭነቂ? ወረ እዚ ወዲ ኣበይ ክትፈልጥዮ? ማለተይሲ ኣበይ ከም ከተላሊኹም? ኣቲ ሕሩይ ሓፍተይ፣ ሌላና ደኣ መጀመርታ መሰንጀር ተላሊና። ድሕሪኡ ኸኣ ሻሂ ንስተ ይብለኒ፣ ይኸዶ። ብኣካል መጀመርታ ግዜ ሽዑ ርእየ። ትፈልጢ ዲኺ ሕሩይ ሓፍተይ፣ ንሱ ዝዛረቦ ትግርኛ ፈጺሙ እኮ እዩ መሬት ዘይወድቕ። እዋእ፣ ከመይ ማለትኪ? ኣይተረድኣንን። ሃየ ሕሩይ ሓፍተይ፣ ከመይ ዶ በልኪ? ባርዕ ልክዕ ከም ስም እዩ። ነገራት እናሳወረ መልሓስ ተጎሊሙ ንረብሓ ዝቃለስ ሰብ እዩ። ኣየ መራ መሓዛይ፣ ሎሚ ደኣ ኩሉ ሰብ ደይ ንረብሓ እዩ ዝጓዓዝ። እዚ እሞ እንታይ ኣበሳ ኣለዎ? እዚ ትብልዮ ዘለኺ ኩሉ ሓቂ እኳ እንተኾነ፣ ናይዚ ግን፣ ዋእ፣ በጃኺ ኢለኪ፣ ንዓይ ደኣ ተላጊጽለይ እኮ። ዋእ፣ ሕራይ በሎ ቀስ በሊ። መሓዛይ ከኣ በጃኺ ኣይትፈትኒ። ምሽ ከቲትክዮ ቀኒኺ፣ ንምንታይ ሕጂ ተሌፎን ትቕበልዮ? ከይ እሞ ክገብር ኣቲ ሕሩይ ሓፍተይ፣ ደዊሉ እንድዩ እንዳፈራርሓኒ። በቃ፣ በቃ፣ ረስዕዮ ሕጂ። ነብስኺ ቀልጢፍኪ ተሓጺብኪ ምጺ፣ ጥዕምቲ ቡን ከፍልሕ። ሓድሽ ደርፍታት ዝወጸ ኣሎ፣ ንዐን እንዳሰማዕና ንዘናጋዕ ኢና መሓዛይ ማዓረይ። ኣይትደንጉይና ጥራይ፣ ነብስኺ ተሓጽብ ኣቢልኪ ምጽና። ኣይ ሕሩይ ሓፍተይ፣ ኣብኡ ደርኪብኪ ንስኺ። ያ፣ ኣቲ መሓዛይ እንታይ ኾንኪ? ጋሻ ጥሜት ቀቲልና እዩ። ኣባ ዓርኪ፣ ከመይ ሓዲርካ? ኤፋረ፣ ኩሉ ኣመስግን ገና። ጽቡቕ። ድኻም ገለ ወጺኡ ዶ? ድኻም ወጺኡ፣ ሕጂስ ደሓን። ናይ ድኻም ጉዳይ ንኽትዓርንኽ ኣደይ ሓረጉ ተቐይርካ ሓዲርካ። እንታይ ኢኻ ትብል ዘለኻ? ኣታ ኣንዋር ኣይከ? እንድዒ ኣበይ ከም ዝኸደ? ቁርሲ ገለ ከምጽእ ከይዱ ኣይኮን። ኦኬ። ኣታ ኣባ ዓርኪ፣ ክሓተካ እንዳበልኩ እየ። ትማል ናይ ናፍቖት ጌርናዮ ብዛዕባ ስድራ ጥራሕ ንሓትት ኣምጺና። ሶልያና ከመይ ደኣ ተቐቢልዋ? ብሓደ ዶ መጺኹም? ሶሌ፣ እወ፣ ብሓደ መጺና። ሕጂ ግን መሓዙታ ተቐቢለን ኣለዋ። ዋው፣ ብጣዕሚ ጽቡቕ። እንቋዕ ጥራሕ ብሰላም ኣተኹም ኣባ ዓርኪ። እወ፣ እሱስ ሓቅኻ ኤፍሬም ሓወይ። ኣንታ ኤፍሬም ሓወይ፣ ሕጂ ኖሞ ምስዛ ቆልዓ እንታይ ከም ዝገብር ሕርብት ኢሉኒ ኣሎ። እዮ ኣባ ዓርኪ፣ እንታይ ጸገም ኣሎ? እንቋዕ ጥራሕ ብሰላም ኣተኹም እምበር። ከምሰኩም፣ ኣጆኻ ባታ ወዲ። እሱ ደኣ ጽቡቕ ኣለኻ። እንተኾነ ግን ኣብዚ ዓዲ ወዲ ሓወቦ ኣለዋ። ንመን ኢኻ? ንሄርሞን? እወ እሱ። እሞ ሄርሞን እንታይ ከይብላ? ብዝኾነ ይኹን መንገዲ ምስ ሶሌ ዘለና ርክብ ምፍላጡ ዘይተርፍ እዩ። እዚ ናተይ ናይ ሶልያና ርክብ ድማ ልዕሊ ማንም ሰብ ንስኻ ትፈልጥ ኢኻ እንታይ ጸገም ከም ዘለዎ። ስለዚ ንሱ እንተ ደኣ ምስ ሶሌ ዘለና ርክብ ፈሊጡ መጀመርያ ምስ ሓዋ ክበኣሳ እዩ። ንሱ ተኾይኑ ድማ ኣነ ንሶሌ ክረኽባ ዘሎ ተኽእሎ ብጣዕሚ እዩ ጸቢብ። እዚ ኸኣ ኣባ ናይ ጸገም። ስለዚ ኤፋር ሓወይ፣ ብዝተኻእለ መጠን እሱ ንኸይፈልጥ ዓቢ ጻዕሪ ከድልየና እዩ። ደሓን ኣባ ዓርኪ፣ ኣጆኻ ንስኻ ተረጋጋእ፣ ኣይትጨነቕ። ዝከኣለና ክንገብር ኢና። ወይ ኤፍሬም ሓወይ፣ ንስኻ ኩሉ ጸገመይ ትፈልጥ ኢኻ። ኣነ ስደት ሓሲበ ኣይፈልጥን እየ። ስደት ፈቱ ነይረ ተዝኸውን ኣይኮነን ሕጂ ተቐረኒ ንዓናይ እንዳበልኩምኒ ምሳኹም ምተበገስኩ ነይረ። ናይ ሶለይ ፍቕሪ ግን ልዕሊ ሕጊ ዝእዝዝ ኮይኑኒ። በቃ ስደት ተገዲደ። ሶለይ ዘይብሉ ቦታ ከኣ እሞ ብፍጹም እየ ክነብር ዘይክእል። ግን ስምዓኒ እንዶ ኣባ ዓርከይ፣ ካብ ኤርትራ ክትብገሱ ከለኹም ብሓደ ኣይኮንኩምን ተበጊስኩም? እዋ፣ ብሓደ ተበጊስና። እሞ ብሓደ ተተበጊስኩም እኮ ብሓደ ከም ዝኣተኹም እውን ዘይፈልጥ ሰብ ክህሉ ይከኣል? ኣይመስለንን። ስለዚ ሓዋ ክሳብ ሕጂ ኣይፈለጠን ትብል ትህሉ? ጽቡቕ ኣለኻ ኤፍሬም ሓወይ። ወላ እኮ በብሓደ ንበገስ እምበር፣ ኣብ ሸገር ኣብ ከለና ንሓዋ ምስ ዘብለህሉ፣ ብኸመይ ምስ መን መጺኡ ኢለ ኣይሓተታን። ወላ እውን ድሒራ ከም ዘረጋገጸቶ፣ ምሳይ ከም ዝመጸት ኣይፈለጠን። ኣነ ኤፍሬም ሓወይ፣ እዛ ጉዳይ ከምዛ ዘላታ ክትቅጽል ደልየ ኣለኹ። እንድዒ፣ ግን ኣነስ ኣባ ዓርከይ፣ ዋላ እኳ ሕጂ ንግዚኡ ርክብኩም ይከወል፣ ውዒሉ ሓዲሩ ምፍላጡ ዘይተርፍ እዩ። ስለዚ ንምንታይ ትጭነቕ? ዋላ ፈሊጦም ገታ ከይገብሩ ኢኻ። ኣይትዓሺ ኤፍሬም ሓወይ፣ ብዝተኻእለ መጠን ሓዋ ክፈልጥ የብሉን። ምኽንያቱ ሓዋ እንተ ደኣ ፈሊጡ፣ ኣብዚ ዓዲ ምስ ወዲ ሓወባ ማዕረ ክንደይ ህውከት ክህሉ ከም ዝኽእል ስሑት ኢኻ ይብልኒ። ካልኣይ ከኣ ብዘይክኡ ክገብረላ ዝኽእል ሰብ የለን። ኣነ ከይኣልያ ከኣ ንስኻ ጽቡቕ ጌርካ ትፈልጥ ኢኻ። ዝሕውል ሓዊ የብለይ፣ ወላ ዝሕውል ቤተሰብ። ብሓደ ተፈሊና ተጠቐሚና ከኣ እሞ ዝገደደ እዩ። እዚ ደኣ እሞ እታ ኣባ ዓርከይ እንታይ ጸገም ኣለዎ? ሰብ ዘይከም ምሕላፉ ዝኸዶ ዘሎ ኣብዛ ዓዲ። ደሓር ከኣ ንሕና ኣለና እንዶ ባዕሊ። ወይ ኤፍሬም ሓወይ፣ ዘይንዓኹም ኣሚነ እየ መጽየ እምበር፣ መን ዶ ሰብ ምኾነኒ? መን ከ ምተቐበለኒ? ኢልኩም ዝኽሕሰሉ ግዜ ጥራይ ሃበኒ እምበር። ኣታ ኣባ ዓርከይ፣ እዚ ደኣ እሞ ግቡእና እንድዩ። ደሓር ከኣ መተዓብይቲ ምዃንካ እባ ኣይትረስዕ። እንታይ ኢና ከሞ ጌርናልካ? ነብስኻ ደኣ ለባም ሰብ ኮንካ እምበር። ብዝኾነ፣ ኣጆኻ። ኣይትጨነቕ ኣባ ዓርከይ። ክሳብ ዘለና፣ እታ ዝበላዕናያ ትበልዕ፣ ዝሰተናያ ትሰቲ። ጉዳይ ሶልያና ከኣ ገለ ንገብር ኢና። ኩሉ ከኣ ናይ ፈጣሪ እዩ። ሕጂ ተስእ እሞ ነብስኻ ገለ ተሓዛዛ። ፕሮፊክስ። ፕሮፊክስ ጸጉርኻ ንነዊሕ እዋን ከይተኸናኸንካ ወይ እውን ሸለል ኢልካዮ ምስ እትጸንሕ፣ ዝነቐጸን ዘይጥዑይን ዝኾነን ኮይኑ ይስምዓካ። ነዚ ዝፍውስ፣ መጀመርታ ጸጉርኻ ብፕሮፊክስ ሞሮካን ኣርጋን ኦይል ሻምፖ ትሕጸቦ። ብድሕሪኡ ፕሮፊክስ ኮንዲሽነር ኣርጋን ኦይል ጌርካ፣ ኣብ መወዳእታ ድማ ዝበለጸ ንጸጉሪ ዝኸውን ፕሮፊክስ ናይ ጸጉሪ ማዮናይዝ ዝበሃል ንጸጉርኻ ዝጎደሎ ነገር ዝምልእ፣ ጸጉርኻ ዘጸብቕ ትገብረሉ። ነቲ እተጎድአ ጸጉርኻ ጠልን ብርትዐን ንምምላስ፣ ነቲ ኣብ ሞሮኮ ዝፈሪ ንጥረ ነገር ኣርጋን ኦይል፣ ኣብ ኣሜሪካ ዝስራሕ ማዮናይዝ ጸጉሪ ተጠቐመሉ። ፕሮፊክስ ምጥቃም ንባህርያዊ ጸጉርኻ እትከላኸለሉን እቲ ዝበለጸ መንገዲ እዩ። ነዚ ፍርያት ኣብ ኩለን ኣፍሮ ሾፕን ድኳናትን ጂቲ ወርልድን ክትረኽብዎ ትኽእሉ ኢኹም። ኣበይ ዲኻ ጌርካያ? ኣብዚ ነይራ። መዓልቲ FWL ገለ ዓይነት ገይረ ከብልዓካ እየ። ከሐጉሰካ እየ። ቴሌፎን ደኣ ደሓን ቀስ ኢልካ ትረኽቦ ደኣ ኣባ ሓወይ። እንታይ ዝህውኽ ኣለካ? ሶሊ ገዲፍኪ ዶ? ከም ደኣ ኣለኹ እንዶ ሰብ መሲለ። ዋ፣ ሕጅስ ደሓን ኢኺ ትመስሊ። እንታይ ደኣ? ኣቲ ሶሊ። ኣቤት ራሄል። ክሓተኪ እንዶ። ደሓን ኢኺ ክትህልዊ ኢለ ተሰኪፈኪ ስቕ ኢለ እምበር፣ ክሓተኪ እንዳበልኩ እየ። እንታይ ኣሎ ዘጋጠመ? ኣቦኻ ኣትዩ ዶ? ኣቦ ዶ? እወ ኣትዩ። ትማሊ ብሓደ ኢና መጺና። የዕሩኽቱ ኣለዉ፣ እዛ ዓዲ ሳቶም እዮም ተቐቢሎሞ ዘለዉ። ብሓቂ? ዋይ፣ ጽቡቕ፣ ጽቡቕ። ኣነ ኸስ እንታይ ደኣ ብዛዕባኡ ዘዕለለትኒስ ከም ገለ ኮይነ ጸኒሐ። በሊ፣ እንኳዕ ብሰላም ኣተኹም። ንሱ እዩ ዝድለ እቲ ቀንዲ ነገር። እወ ራህዊተይ፣ ኣነ ከማን ካበይ ክኸይድ ትብልኒ እየ። ኩሉ ውሽጠይ ገይረዮ ስቕ ኢለ እምበረይ። መዓስ ከ ካብ ዝኽረይ ኣውጺኤ ኢልክኒ። ትፈልጢ ዲኺ? እንታይ ከም ዝኾንኩ ይፈልጥኒ፣ በቃ ብዛዕባኡ ክሓስብ ሰላም ከይበልኩ እየ ሓዲረ። ወይ ኣቲ ሶልየ፣ ስለምንታይ ደኣ እሞ ውሽጥኺ ክትገብርዮ? ወላ እኳ ደኣ ኣብ ውሽጥኺ እንተዘይሃለኹ፣ ማዕረ ክንደይ ከም ተፍቅርዮን ከም ትናፍቕዮን ዝጠፍኣኒ ኣይኮነን። ንሱ ተዘይኮንኩ ብዛዕባይ ምሓተትኩም። ኣነስ ናይ መንገዲ እያ ደኺማ ፈዘዝ ትብል ዘላ ኢለ እምበር፣ ለከ ንስኽስ ንዓይ ኢኻ ከፊልኪ። ኦይ፣ ራቢተይ ከኣ፣ መንገዲ ደኣ ድኻም ዝበሃል ኣይተሰማዓንን። መንገዲ ዝተጓዓዝኩ ኮይኑ ከማን ዘይተሰማዓኒ። ናፊቐዮ እምበር ኣቲ ራቢት ሓፍተይ። ደሓን ኣጆኺ ሰሉየ ማዓረይ። እንኳዕ ጥራይ እግዚኣብሄር ብሰላም ኣውጻኩም እምበረይ። ሕጂ ደኣ እሞ ከም ድላይኩም ናጽነትኩም ኣዊጅኩም እምበር። ቅሰኒ ጥራይ ሰሉየ ማዓረይ። ባዕልኩም ዶ ኣይትኹኒ። እንድዒ በጃኺ። ድምጹ ከይሰማዕኩዎ ኣይቀስንን እየ። ቴሌፎን ግዲ ዘይትድውልኒ ራቢት ሓፍተይ። ቁጽሪ ቴሌፎን ኣለኪ ድዩ? እወ፣ እቶም ኣዕሩኽቱ ዝተቐበልዎ ኣብ ወረቐት ጽሒፉ ሂቡኒ ኣሎ። ኣቲ ሰሉየ፣ እንታይ ደኣ ስልኪ ጸኒሕኪ? ዋን ክፍል ደውልሉ። ጽንሒ በሊ፣ ኣብ ቦርሳይ ኣላታ ወረቐት ከምጽኣ እየ። በቃ እሺ፣ ደውልሉ እሞ ኣነ ኸኣ ምሳሕ ክሳብ ዝገብር ቴሌፎን ይወዲ። እሺ። ኣታ ኣባ ሓወይ፣ ንዓ እባ ብላዕ። ንዓ እስከ ናይዛ ዓድኻ ጥዕማ። ኣነ ቀደም በል ኣባ ሓወይ። እሞ ጥዕመልኪ። ኣሎ። ሄሎ ሓወይ። መርሓባ። ጽቡቕ ኣሚር። ኣምላኽ ይመስገን። ኣልሓምዱሊላህ። መን ክብል? ኣንዋር ዶ ትኸውን? ኣይዋ፣ ኣና ኑር። መን ክብል? ሶልያና እየ። ኣይፈለጥኩኹን ዶ ኣለኹም? ኣቤል ደልየ ነይረ። ይህሉ ኸውን ኣብ ቀረባ? ኣይዋ፣ ሶልያና ዓርኪ ኣቤል? እወ፣ ጽቡቕ ኣለኻ። ከመይ? ከመይ ኣለኺ? እሞ ምስ ኣቤል ዶ ረኻብኪ? ሕራይ፣ ሕራይ። ሕራይ። ቴሌፎን። ኣቤ፣ ሶልያና፣ ከመይ? ሶሎ ዓይነይ? እውይ፣ ተመስገን ኣምላኽ። ከመይ ከ፣ ደሓን ዶ? ክገርመኪ ሶሎ ዓይነይ፣ እታ ዝሃብክኒ ቁጽሪ ናይ መሓዙትኪ ኣበይ ከም ዝገበርኩዋ ጠፊኣኒ። ክሊል ዕንክሊል እየ ክብል ጸኒሐ። ናፊቐኪ እምበር። ኣይ ከማይ ናቲ ኣቤ። በቃ ሕጅስ ዓቕለይ ከማን ጽብብ ጽብብ ክብለኒ ጸኒሑ። ሙሉእ ለይቲ ብዛዕባኻ ክሓስብ ሰላም ከይበልኩ እየ ሓዲረ። ከመይ ከ ኣቲኻ? ኣዕሩኽትኻ ኸ ጽቡቕ ዶ ተቐቢሎምኻ? ጽቡቕ ጥራይ ሶለይ። ካብ ትጽቢተይ ወጻእኻ እምበር። ንስኺ ኸ ከመይ ኣቲኺ? ተረጋጊእኺ ዶ? ኣነ ደኣ ጽቡቕ ኣትየ ኣቢተይ። ግን ነዛ ሓንቲ ለይቲ ድምጽኻ ከይሰማዕኩ ምሕዳረይ እንድዒ በቃ። መንፈሰይ ምርጋእ ኣብዩኒ እታ ዝያዳይ። ብጣዕሚ እየ ሕማቕ ዘለኹ። ኣነ ኸ ኣቲ ሶለይ፣ እንኳዕ ኣብዛ ውሽጠይ ኣይትኣትዊ። ኣታ ኣቢተይ፣ በጃኻ ከም ገለ ግበር። ሎማዓንቲ ከይረኣኹ ክሓድር ኣይክእልን። በጃኻ፣ በጃኻ ምስቶም ኣዕሩኽትኻ ተረዳዲእካ እንዶ ገለ ግበር። ጸገም የለን ሶለይ። ከምኡ እንድዩ ክብለኒ ጸኒሑ ወላ ኤፍሬም ዓርከይ። ከም ዝበልኩኺ ግን እታ ቁጽሪ ኣበይ ከም ዝገበርናያ ጠፊኣና፣ እንታይ ክንገብር ኢና እንዳበልና ኢና ክንድውል። ብዝኾነ እስኺ ጥራይ ኣጆኺ እምበር፣ ንሕናስ ንነብሰይ ትጥዕመኒ ኢለ ክመጽእ እየ። እዋ ኣቢተይ፣ ከምኣ ደኣ ግበር እምበር፣ ሎማዓንቲ ከምዛ ዘለኹዋ ከይረኣኹኻ ክሓድር ኣይክእልን እየ። ኣጆኺ ሶለይ። ኣነ እውን ናፊቐ እየ ዘለኹ። ግድን ግድን ከኣ እምበር። እውይ ኣቢተይ፣ በቃ በል ቻው። ነዛ መሓዛይ ከኣ ቴሌፎና ገንዘብ ውድእ ኣላ። ኦኬ በሊ። ባይ። ቅድሚ ምብጋስና ክንድውል ኢና፣ ንስኺ እቲ ቦታ ትሕብራና። ንሕና ከኣ ኣብ ሰዓትና ጥብ ክንብል ኢና። ባይ። ባይ መክሰብ። ኦኬ፣ ባይ። ኣቲ ከመይ ከ? እግዚኣብሔር ይመስገን። ብሓቂ ጥዒምክን። ኣብ ኣፍክን ደኣ ኮይኑ እምበር፣ እዛ ዓዲ ዓዲ ዋልድ እዩ። ብሓቂ? ዋ፣ ንኹላትና እዩ ጥዒምና። ዋ፣ ዋ። ንዓና ጥራይ ኣይኮነን። እውይ፣ ኤፋር እኮ ቀደም ቀጢን ኢኻ ነርካ። እውይ፣ ጠቕላላ ይነበረካ። እሞ ከማይ ኢለ እንድየ ዘለኹ። እዋ፣ ቁመት ወሲኽካ። ኣብዚኣ እባ ምርጓድን ምንዋሕን ፈላልዩ። በበይኑ እዩ። ዋ። ኣብ ዘለዉ ዝወሰኹስ ኣብ ዘለዉ። ራእይ። ክዳን ንእትየ ከማን ከምኡ ይመጽእ እየ። ዋ። ኣብ ዘለዉ ዝወሰኹስ። ዋራ ዘለኻ ምስ እታ ዋራ ዜርካ ነብሲ በዓል፣ ነብስኻ በዓል ዋራ ዜርካ። ካራ። ኣታ ናይ እዚኦም ደፈቐ ረኣየ ገለ ከይተሰለኻ ሸይጥኩም ኣብቲ ንዕምፂ። ወሰየ ሰላም ዲኻ? ኣቤ፣ ዘይትበልዑ እንታይ ደኣ ተሰኪፍኩም ዲኹም? ራዊተይ ንበልዕ እንዲና ደልና። ኣብ ገዛኻ ዶ ስክፍታ ኣሎ ኢልኪ? ደሓር ከኣ መግቢ ስደት ስክፍታ ኣይፈቱን ኢሎም። ገና ዛረብ ኢኻ። ኣንዋር፣ ከምታ ኣብታ ገዛ ጌርካ ትበልዓ ብላዕ። እንታይ ከምዘን ኣዋልድ ከም ጭጭ ይብል። ሃንጎል እዩ። ኣብ ገዛ እኮ ፈልጠካ እየ። ዕሽ ሙሉ እዩ ዝበልዕ። ኣብ ኣቑሑ እዩ ዝበልዕ። እንታይ ሕጂ ድሕሪ ዓባይ በዓልቲ። ኣቶ ራማ ሓፊ፣ ካብዚኣ ምስራሕ ደኣ ይፍዳበለ እያ መሓሸት ነይራ። ካብዚ ስፉን ብሮ መሓሸት ማለት እዩ። ኣታ ኣንዋረይ፣ እዚ እኮ እንዳ ኣዋልድ እዩ። ኩልካ ዝበዝሕ እዋን ኣብ እንዳ ኣወዳት እዩ። ሕራይ ገበርክዮ። ዕድመን ጥዕናን። መብዛሕትኽን ደቂ ኣንስትዮ ፍሩል ዘይትበልዓ ኮንክን እምበር፣ ተጥዕምያ ነይርኪ። ባ፣ ኣብዚ ገዛ ምስራሕ ጸብሒ ምገደፍክያ ነይርኪ ወላ። ብሓቂ? ወላሂ ልዓዚም። ኣንዋር ሓወይ፣ ከምኡ ትበላ በጃ። ጸብሒ ምስራሕ ከይተቋርጾ። ደሓር ከኣ ፉል መሊኣ ከብድና ከይትነፍሓና። እንታይ ጠቒሙካ ኣሎ ድዩ? ከብዲ ንኸብዲ ጸጊብካ። ተዘይበልዕ ነይረስ ባ ከምዚ ናይ ኤፍ ምኾንኩ ነይረ። ጀሚርካኒ ኸኣ። ዋላ መኣዲ? ብድኒኣ። ኣስፈቱ እንዴት በለኝ? ኣይ፣ ቅሳነት። ሄሎ ሓፍተይ፣ ሰላም ድዩ? ሰላም። ቅሳነት ዶ ትኾኒ? ኦ፣ ጽቡቕ ኣለዋ፣ ተጋሩ። ሰላም ትብሉ ምሳኺ? ኣዎ፣ ኣዎ፣ ግን ላላ፣ ጸገም የለን። መልእኽቲ ኣለኒ እሞ ክብጽሓላ ክመጽእኒ እቲ ገዛ ትህብኒ ኢኺ። ኦኬ፣ እሺ። ኣበይ ከባቢ እሞ? ኣብታ ናይ ስቶፓ ሽዳን ሪኻ? ቁሩብ ትሕት ምስ በልካ ንኢድ ጸጋምካ ቀዳመይቲ ኣንጎሎ። በቃ ጠዋሊ፣ ኣብታ ኣብ ደገ ምስ በጻሕኩ ክድውለልኪ እየ። በቃ፣ ባራትኻ ቀዳመይቲ ኣንጎሎ፣ ሓራይ? ያላ፣ እሺ። ኦኬ። እሺ፣ ባይ። ወይ፣ ማኪ፣ ማይ፣ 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 ማይ። ኣታ ከይጠፋትካ መጺኻ እዛ ገዛ? ዋ፣ ኣታ ከመይ ከይጠፋትካ? ኣታ ዓሊ ኣታ። ኣነ ዲኻ? ኮምስ ገበ? ከመይ ዲኻ ማዕረ? ከመይ ከ? ኣለና። ደሓን ዲኻ? ዋ፣ ኣታ እንታይ ኢኻ ክንዲ ዝምጥፋእ? ኣለና በጃኻ፣ ስቕ ኢልካ እዩ። ስራሕ በርቲዕና። እሞ ቴሌፎን ገለ የለን? ዋ፣ ክላ ርከብናሎም በጃኻ። ሰላም ዲኻ? ልዕልካ ዝዓርኪ ማዕረ ኣማን እዩ። ሃ። ጠፊእካ። ኣለና። እንታይ ዓይነት እዩ? ዋላስ ተሓፋፍሰኒ ኣለኻ? ባ፣ ኣታ እንታይ ኢኻ ትብል ደሊኻ ወደይ? ክላ በጃኻ። ባ፣ ደይ ምስል መሲልና እንዳረኣኻናስ፣ ጥዒምካ ዶ ወሲድካ ገለ ትብለኒ እንታይ መዓርከይ? ደሓር ከኣ ናትካ ደይ ገበርካስ? ኦይ፣ ናትና ዶ በልካ እታ ክብራ ዓርከይ? ናትና ደኣ እንጀራ ኣዴና ገዲፍናዮ ምስ መጻና ነብስና ምስ ሃዲሙ ክብራ። ደሓር ከኣ ነገር ኤሮጳ ኮይኑ ነብስና ተዓሽዮ ብደገ ዝርእየና ሰብ ጽቡቕ ኣሎ ብለና። ሎቕማጽ፣ ንስኻስ ካብኣ እንዲኻ ትብለኒ ዝጸናሕካ። እምበር ነብስስ ቀደም እዩ ብዓዲ ነይሩ። ኣታ እዚ ናይ ሎም ነብሲ እኮ ትሪኦ ኣለኻ ዲኻ? በላችና እኮ እዩ ትክፍ ተበልካ ፍሽ። ናይ ነብስና ኢና ሰኪምና ንኸይድ ዘለና ከ መዓርከይ። ኣይ፣ ላ ወራ መዓርከይ። ዋታ ሰብ ትፈልኻ እሰብ ኮንቱ ፎበይ ምስ ብልግብ እኳ እንዴ። ዋ፣ ኣንታ ወረታ ኢና ንኸውን ዘለና። ዋ፣ ገርመካ በጃኻ። ኣምላኽ ደኣ ስደትና ሓጺሩ ዓድና ንምለስ ይበለና እምበር ስዒልካ እዩ። ይበሉ እያ ክብራዊ ዓርከይ። እምበር ሓደ ከይፍረና ዕድሜና ሙሉእ ኣብ ስደት ተፋሪቑ። ኣይ ጥጡሕ ናብራ ሃልዩና ህይወትና ክንመርሕ። ኣይ ጽቡቕ ረብሓ ሃልዩና ስድራና ክንኣሊ። ሓዲግ ኮይንና ክብራዊ ዓርከይ። ክላ በጃኻ ነገር ስደት ተተላዒሉ ኣይውዳእን እዩ። ብዝኾነ እንታይ ኢኻ ትወስድ? ንዓ ጥራይ ኮፍ። ዝሑል ዋላ ውዑይ እንታይ ከምጻልካ? ኮፍ ጥራይ ክብራዊ። ኣታ ደይሰቲ? ገዛ ኣለኹም ሰልካ ልትሚለ በርረ መጺእ። ኣነ ካብኡ ዝጸንሐ ኣብቲ ታሕቲ ክሰይ ገብር ጸኒሐ። ወይ፣ ካብ በልካ እስከ በልዕለና እስከ ደሓን። ሓደ ይወስድ ገዛ እዩ። በል እስከ በልዕለና እስከ። ሰላም እዩ ኣምላኽ ይመስገን። ዓዲ ኸኣ ተሰማሚዕኩም። ዋ፣ የግዲ። እዛ ሃሩር ድዩ ዘስብሓኩም ዘሎ? ከምኡታት ይመስለኒ። ኦኬ። ደሓን ከመይ ነይሩ ምግቢ? ጽቡቕ ደሓን ነይሩ። ቅስናይ፣ ንዕበሊ ማይ ሕጽብ እሞ ኣነ ኖ፣ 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 ኣነ ይበልዕኒ። ዋ፣ ኖ፣ ኖ፣ ኣነ ንእሽቶ እንጀራ ትበልዕ። ከለኹ ክኸይድ እየ። ኖ፣ ኖ፣ ናይ ብሓቂ እየ። ዋ፣ ንእሽቶ እንጀራ ትበልዕ። ኖ፣ ኖ፣ ግድን ተሃዊኹ ከለኹ ክኸይድ እየ። ደሓን ቡን ከኣ እሞ ትሰቲ። ላ፣ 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 ካልእ መዓልቲ ብመደብ ክመጽእ እየ። ዋ፣ ኣታ ሄሮ ወላ ሓንቲ ከይጠዓምካ ኖ፣ ኖ፣ ኣብኡ ስለ ዝጸናሕኩ እየ እኳ፣ ናይ ብሓቂ እየ ተሰኪመ ኣይኮንኩን። ካልእ ንእሽቶ እንጀራ። ላ፣ ላ፣ ካልእ መዓልቲ ክመጽእ እየ። ብሓቂ? ጽቡቕ ጌርና ኣለና ማለት እዩ። ሕጂ ተሃዊኹ ከለኹ፣ ወላ ሓንቲ ከይበላዕካ ትከ? ኖ፣ ኖ፣ ካልእ መዓልቲ ብመደብ ክመጽእ እየ። ኣይ፣ ክብራይ። ሶሊ፣ ያኔ መፋን። ሄሪ፣ ኣታ ወላ ሓንቲ ከይጠዓምካ ትኸይድ ኣለኻ? ደሓን ካልእ መዓልቲ። ሶሊ። ሶሊ። ነዚ ነገር እባ ማዕረ ክንድዚ ኣኽቢድኪ ትረኣዮ። ኣታ ኣባ ሓዊ። ኣታ ስማዕኒ፣ ቤት ጸኒሑ ኢላ እቲ ሄርሞን ድርግም ኢላ ኣትዩ እቲ ገዛ። ብኸመይ ከመዚ ሰንቢዶ እኮ እዩ። ገርመካ እኮ እዩ። ኣነ ኸኣ ክስልየና ድዩ ጸኒሑ፣ ወላ እንታይ ተሓቢሩ ድዩ መጺኡ? ወላ ሓንቲ እኮ ኣይምርዳእ እዩ እንደሎ። ይገርመካ እዩ። ስማዕ እንዶ ኣባ ዓርከይ፣ ኣብ ዓዲ ከለኹም ብዛዕባኹም እንታይ ዝፈልጦ ነገር ኣለዎ ድዩ? ኣታ ኤፈር ሓወይ፣ ምፍላጥ ጥራሕ ናይ ቀረባ ቤተሰባ ስለ ዝኾነ ብዛዕባኣ ክሓትትን ክግደስን ግድን እዩ። ክገርመኩምሲ፣ ኣነ ስግረ ዶብ ከም ዝመጻኹ ኣይፈልጥን ነይሩ። ሕጂ ግን ሃንደበት ምስ ረኣየኒ፣ እሞ ኸኣ ኣብ ዳስ ኣሎ ገዛ። ምስ ጉዳይ ከተኣስሮ ላዝም እዩ። ስምዓኒ እንዶ ኤፍ ሓወይ፣ ክስታይ ዘይንገብር? ምስ ሄርሞን ትፋለጡ እንዲኹም ሓቂ? ምስ ሄርሞን? ኣዎ። ጽቡቕ ጌርና፣ መማህርቲ ኢና እኮ ኔርና። ግን ኣብ ስደት ካብ ንወጽእ ርክብና ድሕሪ ነዊሕ፣ ኣብ ተራኸብናሉ ኸኣ ካብ ሰላም ሰጊሩ ዋላ ሓንቲ የብልና። ኣታ ኣንዋር ዓርከይ፣ ኤፍሬም ፈሊጡ ከምኡ እንታይ ይገብር? እንታይ ደይ መሲልካ ሓሲበ ኣባ ሓወይ? ንሄርሞን ረኺብና ዘይነዘራርቦ፣ ክነረድኦ ደይንፍትን? ኣንዋር፣ እዚ ጉዳይ ኣቕሊልካ ኣይትርኣዮ። ኣቕሊለ ኣይኮንኩን ርእየዮ። እንድዒ በጃኹም ኢለኩም። ኣነ በዛ ወገነይ ክርድኣና ዝኽእል ኮይኑ ይስምዓኒ እዩ ዘሎ። ኣነ እዛ ኣንዋር ዓርከይ ዘምጽኣ ሓሳብ ኣይጸላእኹዋን። ስለዚ ብዝተኻእለኒ መጠን ከረድኦ ክፍትን እየ። ከይመስለካ ኣባ ዓርከይ። እወ፣ ምኽንያቱ ሲ ድሕሪ ንሱ ንሓዋ ነጊርዎ፣ ሓዋ ድሕሪ ምስኣ ተባኢሱ ጽባሕ ንግሆ እዛ ቆልዓ ክትህሰ። ካብ በልኩምስ ደሓን ንፍትን እምበር ኣነስ እንድዒ ንዓኹም ከኣ እምበር ኣሸጊርናኩም። ንዓና ጸገም የብልና ኣባ ዓርከይ። ኣጆኻ ጥራይ፣ ንስኻ ጥራይ ኣይትጨነቕ። ተረጋጋእ። ዋታ ስማዓኒ እንዶ። ኣታ ሓፍትኻስ ሸገር ጓልኻ ትብለኒ እኮ ውሕድ ኣይገበረትን። ገለ ዶ ትኻልኩም ኣተ? ኦሆ፣ ኣበይ ኣለኻ ንስኻ? ጽቡቓት እያ። ትማሊ ደዊለላ ነይሩ፣ ጽቡቓት። ሰላም በለኒ እስኪ ኢኻ። ነዚ ገዲፍካ ኢኻ ኣድሚካ ክትህውተና ጸኒሕካ? ክላእ፣ ኣየናይ ኮይኑ እዚ ደኣ? በልኪ ከመይ? ሱዳን ከመይ ተቐባቢልዋ ዶ? ደሓን እየ፣ ጽቡቕ ኣለኹ ትብል ንሳስ፣ ንዓይ ደኣ ዘዋረደትኒ ገለ። ንዓኻ ደኣ እንታይ ግበረለይ ኢላ እያ ተዋርደካ? ኣታ ኣሚን ዓርከይ፣ ሕሰቦ እሞ፣ እዚ ናብራና ትርእዮ ኣለና። ስደት ካብ ንወጽእ ከኣ ውሑድ ኣይገበርና። ነብስና ከይበልና ስድራ ምእላይ ጸኒሕና። ቁሩብ ዶ ኾን ለውጢ ርከብ እንተተጸበኻስ፣ ለውጢ ዝበሃል የለን ኣሚን ዓርከይ። ቆልዓ ኣብዲዓትና። ቻው። ደሓን ክብራ በዓልከይ። ኩሉ ግዜ ምቕባል ጥራይ እዩ። ደሓር ከኣ እስኻ እንዲኻ፣ ካባኻ ሓሊፉ መን ይገብረልና? ከላይ ወጃኻ። ኣነ ገርሚኒ ዘሎ እኮ፣ ዋ፣ ንዓይ ክሕግዝ ወላ ስድራ ይኽኣል እዩ። ኣቲ ዳዊተይ፣ ኣሊልካ ዝረአ ጉዳይ መዓስ ከይኑ እሞ ሸለል ክንብሎ? ኣትሰለ፣ ደሓን ዋላ ባዕለይ ደዊለ ከረድኦ ክፍትን እየ። ንስኺ ጥራይ ማዕረ ክንደይ ትጨነቒ? ኣታ ኣነ ንኽብረኣብ ሓወይ ኣዝየ እየ ዝፈርሖ። እዚ ጉዳይ ተፈሊጥዎ ድማ ናብ ዝገደደ እዩ ክመጽእ። ደሓን፣ እግዚኣብሄር ከኣ ባና መገዲ የማን መርሖ ይኸውን። ንስኺ ጥራይ ማዕረ ክንደይ ትፍርሕዮ? ኣቲ ዳዊት ሓፍተይ፣ ጠባይ ክብረኣብ ሓወይ ባዕለይ እንድየ ዝፈልጦ። ምስዞም ገዛ ዘለዉ ሕነ ሕነ ከኣ እሞ ሕሉፍ እዩ። ዋላ እውን ስደት ከይዱ ክሳብ እዛ ሰዓት እዚኣ ኣሕ እናበለ እናፈከረን እዩ ዝነብር። ሶልያ ክሓተኪ እንዶ፣ እዚ ጉዳይ ክንደይ ዓመት ድዩ ገይሩ? ጽሉላት ዝኾና መሓዙት ከኣ ኣለዋ። ኣይበሎ እምበር፣ ልብያ እንተተበጊሳ፣ እዛ ጾር ኮይና ተሪፋ ባያ። ኣኺሉኒ። ክብረኣብ ዓርከይ፣ ኣብዚኣ ሓዘኒ። እዛ ሊብያ ትበሃል ሓወይ ቀረባ ከም ዘይብላ ክምዕዳ ትክእል ኣለካ። ዋ፣ ሊብያ እዛ ዝረኣናዮ መንገዲ ኣይኮነን። ኣታ እዚ ካርቱም ዘሎ ሰብ ብቐሊሉ ይርድኣካኒ። ዓቕሊ ግበር ኢለ ከኣ ኣይትሰምዓንን እያ። ከምኡ ኢና ነርና ዘረባ ሰብ ዘይንሰምዕ። ዓቕሊ ግበሩ እንዳበሉና ተበጊስና። ሱዳን ኮይንካ ኤውሮጳ መዓስ ትኣቱ እምበር ኣብ መገዲ እንታይ ሽግር የጓንፈካ ኣበይ ይርድኣና ኮይኑ። ክላ በጃኻ። ባዕ። ሕጂ ደኣ ተራ 15 ዓመት ገይሩ። ኣነ ጓል 10 ዓመት ከለኹ እዩ ኣጋጢሙ። እቲ ቀታሊ ሓውኽስ ካብ ዝሰር 15 ዓመት ገይሩ ኣሎ ማለት ድዩ? እወ። እሞ መንጎኹም ከ ዝኾነ ዝምድና ወይ ዕርቂ ኣይገበሩን ድዮም እቶም ስድራ? ዳዊት ዓርከይ ከኣ ብዙሕ ተፈቲኑ። እንተኾነ ግን ኣሕዋተይ ኩሎም ኣቢጾም። ኩሎም ከምዛ ናይ ክብረኣብ ሓወይ ኮይኑ ዘረብኦም። ደም ሓውና ከይመለስና ኣይንድቅስን ኢና በሃልቲ ኮይኖም። ሶሊ፣ ስድራኺ ደኣ እሞ ገያ እንታይ ይብሉ? ኣቦይን ኣደይን ዋላ እንተተቐበልዎ፣ ከምዚ ክብለኪ ዝጸናሕኩ፣ የሕዋተይ ግን ለይትን መዓልትን ሒሊን ክብሉ ዕጭ ሓንፊፎም። ሶሊ፣ በቃ በሊ ደሓን ትም በሊ። ሕራይ ዶ? እግዚኣብሔር ኣሎ፣ ንኩሉ ነገር እግዚኣብሔር ዝፍጽሞ። ኦይ፣ ምን ደኣ ይኸውን ዘሎ? ሶሪ እሞ ሓወይ፣ ቴሌፎን ተደዊላትኒ። ርኽብ ኢለ መጺአ። መርሓባ። ሄሎ ወዲ ሓወቦይ። መርሓባ ሄሪ፣ ከመይ ከ ደሓን ዶ? ሰላም እዩ ኣምላኽ ይመስገን። ከመይ ቀኒኻ እስኻ? ጽቡቕ፣ ጽቡቕ። ከመይ ጸኒሓትካ ሓብትኻ? ደሓን እያ፣ ጽቡቕ ጸኒሓትኒ። ሂብካያ ዶ እሞ እቲ ናይ ብቐዳማይ? እወ፣ ምሃብሲ ሂበያ፣ ግን ሃ? ክህባ ኢለ ምስ ከድኩ እቲ ኣቤል ዝበሃል ሰብ ኣብቲ ገዛ ጸኒሑኒ። መን ኣቤል እዩ ዝኸድ? ኣቤል ኣታ እቲ ወዲ ሃንስ? ኣይፈለጥኩዎን ኣይተረድኣንን። እንታይ ኣይፈለጥኩዎ ማለት? ኣቤል ወዲ ሃንስ? ቀታሊኻ ትርስዖ ኣለኻ? ዋ፣ ወዲ ሃንስ እዞም ቀተልቲ ሓውና ጥራይ ከይትብለኒ። እወ፣ ንሱ። ኣይረመይት፣ ኣቲ ንእሽተይ? እወ፣ እቲ ንእሽተይ። ሄርሞን፣ እንታይ ትዛረብ ኣለኻ? እዛ ዝብለካ ወዲ ሓወቦይ፣ ከም ዝተዓዘብኩምሲ ገለ ነገር ከይሃለዎም ገለ ይተርፍኒ መንጎኦም። ሄርሞን፣ ሄርሞን፣ ምስ መን? ምስ ሶልያና? እንታይ ትዛረብ ኣለኻ? ወታ ወዲ ሓወቦይ፣ ወ፣ ከምኡ እንድየ ዝብለካ ዘለኹ፣ ኣብ መንጎኦምሲ ገለ ኣለዎም። እሞ ንስኻ ከ ስቕ ዲኻ ትብል? ስቕ ኢልካ ዲኻ ትሪኣ? ኣነ ደኣ እሞ እንታይ እየ ክብል? ተጨፍለቐታ! ሰነፍ! ሄሎ፣ ሄሎ። ያ ኻቸው ያ። ኣለኹ። እንታይ ደኣ ትኾኒ ኢኺ? ደሓን ዲኺ? እኮ ኣነ ኣቲ ናትክን ዝናፍቖት ክሳብ ሕጂ ዘይወጸክን። ዳዊተይ እሞ ሰሉ ምስ መጸት ኣዋጻጺኽኒ እኮ ንዓይ። ኣየ ቅሳነት። ግዳ ዓንተወይ ሄርሞን ከም ዝመጽእ ኣይነገረክን ድዩ? ከመይ እንታይ ኢሉ ክነግረኒ? ማለተይ ወዲ ሓወባ ምዃኑ መዓስ ከም ዝመጽእ። ኣይነገረንን። ካባኹም ሃንደበት ቴሌፎን ተደዊላትኒ ምስ ወጻኹም፣ ኣነ ቅሳነት ዶ ትኾኒ? እወ ጽቡቕ ኣለኹ ምስ በልኩዋ፣ እሞ መልእኽቲ ኣለኒ ኢሉኒ። ኣነ ኸኣ ናይ ሰሉ ምዃኑ ተረዲኤዮ፣ ካበይ ወይ ካብ መን እያ ኢለ ሓተትኩዋ። ከምዛ ዝረኣኽያ ኸኣ ገዛ ምስ ሓበርኩዋ ኸኣ ጠበል እናበለ መጺኡ። ኣቲ ቅሳነት፣ ወይ ትማሊ ምሸት እንዳዕለለትና፣ እቲ መልእኽቲ ብሄርሞን ወዲ ሓወቦኣ ከም ዝሰደላ ነጊራትናስ፣ ቁሩብ ንስኺ ኣይተስተውዕልን ዲኺ? ዋ፣ ኣነ ደኣ እንታይ ክገብር ሰሚዐኪ? ኣይ፣ ኣይ ቅሳነት። እንትርፎ ቴሌፎን ኣብ እዝንኻ ጌርካ ከምኡ ምባል ካልእ ትሰምዒ ዲኺ? ካልእ ትፈልጢ ዲኺ? ኣበይ ከተርክብሉ እቲ ዘረባ ናትና? ቅሳነት። ራህዋ፣ ኣነ እኮ ከምዚ ዝብለኪ ዘለኹ እዩ። እንታይ ደይገበርኩ ሕጂ? ኡፍ። ኣቲ ራህዊት፣ ግደፍያ እንዶ። ንሳ ብግርህነታ ዝገበረቶ እዩ። ኣበይ ፈሊጣቶ ኢልክያ? ኣቲ ሶልየ፣ ቁሩብ እንድያ ዘይተስተውዕል ኮይና። በጃኺ ኢለኪ ምሒር ዊዓ። ዋይ። በስመ ኣብ እየ። እንታይ ኮነ ዓርከይ? ወይ፣ ወይ፣ በጃኻ ግደፈኒ፣ በጃኻ። ኣንተ ስምዓኒ፣ እንታይ ኾንካ? ዋንታ ደሓን ደይጸናሕካ? ጉድ ጌራትና ቆልዓ ኣዲዓትና፣ በጃኻ ግደፈና እስኪ በቃ። ኣይደሓን፣ እንታይ ድዩ ተረኺቡ? መን ደዊልካ ጸኒሑ ብራ? ኣታ እቲ ሄርሞን ተወዲ ሓወቦይ ደዊሉ ጸኒሑ። እሞ እንታይ ሓድሽ ዘጋጠመ ነገር ኣሎ? ቅድሚ ሕጂ ዒለካ ነይረ ኸውን እየ። ብዛዕባ ምዕባይ ሓወይ ኣቀታትሉ እንድሕር እዩ ዝነበረ ዛንታ። ኣይልካን ጽቡቅ ጌርካ። ሕጽር ከብለልካ ግን፣ እዛ ቆልዓ ምስቲ ኣቤል ዝበሃል ሓውና ተቐታሊ ገለ ርክብ ከይሃለዋ ኣይተርፍን ዝብለኒ ዘሎ። ዋ። እዚ ኩሉ ደም ሓወይ ደፊኦም ከይኣኽሎምሲ፣ ዝቐደመ ከይኣክል ሕጂ ኸዓ ሓብተይ ወሲዶም ደሞም ከተፍስሱ ማለት ድዩ? ኖ። ክብረኣብ ዓርከይ። ወይ ንዕቀት። ክብረኣብ ስምዓኒ፣ ምናልባት እዚ ዝበሃል ዘሎ ጌጋ ሓበሬታ ክኸውን ይኽእል እዩ። ሓቲተዮ እንዴ? ቀስ ኢልና ርግእ ኢልና ተራእና ኣይሓይሽን? ሓቲተዮ እንዴ? እግራ ከይኣተወ ካብ ዘላቶ ገዛ ኮፍ ኢሉ ጸኒሕዋ። እንታይ ትዛረብ ኣለኻ? እዛ ትብለካ። ወይ፣ ወይ፣ ወይ። ክብሪ፣ ስምዓኒ ክብረኣብ ዓርከይ። ገብርኤል፣ ሕጂ ንሓንቲ ግደፎ ኩሉ። እዚ ጉዳይ ቀስ ኢልና ንርኣዮ። ኖ፣ ኖ፣ ኖ። ብዝተኻእለ መጠን እዚ ሰብ ክብራ! ዝሓለፈ ውሕጅ ሰዶ ኢሎም ስድራ ስለ ዝኸልከሉኒ እምበር፣ ኣነ እኮ ከይቀሰንኩ እየ ወፂአ። ክብራ! ከምዚ እንተኾይኑ ሓሳቡ ድማ ከይቀደመኒ ክቕድሞ ጥራይ ደሊ። ደም ብደም እዩ ዝትክስ። ሕነ ደኣ ቀሊል ዋና ውራይ ሰይጣን ተዋሂቡ እንድዩ ኣብዛ ምድሪ ምሉእ ስልጣን። ፍቕሪ ይሕሸና፣ ፍቕሪ ይበልጽ፣ ሕነ ይትረፈና፣ ፈጣሪ ነብልጽ፣ ኣሕዋተይ። ዝቐተለ ይቀተል፣ ነገር ባሃማት ነደቅሶ እምበር ሂብና ጓል ሓማት።